ሰላም ክቡራት ተዓዘብቲ፣ ናይ ቅድሚ ዓሰርተ ገለ ዓመታት ንድሕሪት ተመሊስና፣ ያኒ ምስ መምህር ኣለም ብዛዕባ ኣብ ከረን ንሰርሖ ዝነበርና ፊልምታት ክነዋግዕ፣ ቡን ክንሰቲ፣ ምስ ሓፍትና ኣርቲስት ምሳና ዝነበረ ሳሌም፣ ከምኡ ድማ ኣቸው መሳርሕትና መፂና ኣብቲ ገዛ። ዕላማና መደብና ቡን ምስታይ፣ ምፅዋት፣ ናይ ዝሓለፈ መደባት ያኒ ተዘክሮ ነይሩ። ናይ ነገር ዓለም ድማ ኣጋጣሚ መምህር ኣለም ከዓኒ ንሕና ዘይንፈልጦ ጾር ተሰኪሙ ከም ዝነበረ ድማ ተረዲእና። ስለዚ ኣብቲ ከመይ ከም ዘሎ፣ እንታይ ዓይነት ጾር ከም ምዃኑ ድማ ምናልባት ምስ መምህር ኣለም ክነውግዕ መደብና ካብ ናይ ቡን ናብ ተሽሙ ክነሰጋግር ኢና ማለት እዩ። ኣለ ሓወይ፣ ኣነስ ምስ መጻኹ ሰንቢደ እየ መጀመርያ። ሳሚ ብዘቕረባ ንእሽተይ ናትካ ቪድዮ ምስ ረኣኹ እየ ሰንቢደ። ዋላ ከማን በዓል ሴደይ ኣቸውሲ ሱሌ ድፈለጠ ሰብ ኣይጸንሐን ካብኦም። መጽየ ምስ ሓተትኩስ ሃንደበት እዩ ኮይኑና። ግን ስለምንታይ ማዕረ ክንድኡ? ማለት ኣሕዋትካ ኢና ንሕና፣ ነዊሕ ዓመታት፣ ልዕሊ 17 ዓመት ኢና ንፋለጥ። መሳርሕቲ እውን ኔርና ኢና ንቑሩብ ግዜ ገለ። ብድሕሪኡስ ኣሕዋት ኣለውኒ ክትነግረና ኢልካ ዘይምፍታንካ ወይ ከዓ ናይ ዮሲ ጓልናስ ናይ ኩልና እንድዩ ክትሕብር ዘይምኽኣልካስ እንታይ ነይሩ ቁሩብ እስኪ? እወ፣ እንታይ ይመስለኩም? ኣብቲ ዮሲና መጀመርያ ክትውለድ ከላ ጥዕይቲ እያ ነይራ። ደሓር ግን ኣብቲ 2 ወርሒ፣ 3 ወርሒ ምስ ኮነት ግን ገለ ገለ ምልክታት ክንርኢ ጀሚርና ማለት እዩ። ደሓር ግን እቲ ኩነታት ምስ ረኣናዮ ብገዛና ባዕልና እንታይ ክንገብር ጀሚርና? ክንኣልያ ጀሚርና። ኣብ ዓመት፣ 2 ዓመት ገለ እናገበረት ክትመጽእ ከለኻ ከምኡ በቃ እቲ ናትካ ተኣሽሙሲ ማጭሎት ትኸይድ፣ ሕክምና ትኸይድ፣ ከምኡታት፣ ንዓናሲ ብዙሕ ከምዚ ንኽእላ ኮይኑ ኢና ንሓስቦ ነርና። ደሓር ግን እቲ ግዜ እንዳበለ ምስ መጸ 6፣ 7፣ 8 እናገበረት ክትመጽእ ከላ፣ እቲ ምብላዕ ባዕልኻ፣ እቲ ቀልቀል ማለት ዘብል ባዕልኻ፣ እቲ ዘይምእዛዝ ሓፍ ኣቢልካ ካብ ሓደ ቦታ ናብ ሓደ ቦታ ክተብላ እናበርትዓና መጺኡ። ብፍላይ ከኣ ኣዲኣ። ኣነስ ምናልባት ናብቲ ናብቲ ብል ይኸውን ብስራሕን ገለ። ኣዲኣ ግን ሙሉእ መዓልቲ እያ ትውዕል። ፕላስ እቶም ደቀይ እውን ማለት እዩ። ሕጂ ሳሙኤል ዕቑባይ ምስ መጸ ግን፣ እዚ ወዲ ኣብርሃለ፣ እሱ ምስ መጸ ግን፣ ዋ፣ እዚኣ ቆልዓ እዚኣ ደኣኒ ከምዚ ክትገብር እዩ ዝግብኣ። ስለምንታይ ሓገዝ ገለ ኢልካ ዘይትሓትት ምስ በለኒ፣ ብኡ ተበጊስና ኢና ሽዑ ናብዚ ከምዚ ቢልና። እምበር ኩሉ ነገርስ ኣብ ውሽጥና ኢና ንገብሮ ነይርና። ብኣጋጣሚ ኸዓ ብኻልእ ካልእ ሰባት ምስ ኣበልና፣ ምስ ተዘራረብና፣ ነዚ ከምዚታት ጌርና ማለት እዩ። እወ፣ ወላሂ ኣኺ እስታዝ፣ መቸም ኣልሓምዱሊላህ እንቋዕ ኣብዚ ማለት ከምዚ ብሓደ ክንውዕል ገለ መለ ክስታይ ጌርና። እቲ ኣጋጣሚ ከኣ ሳሌም እያ ፈጢራቶ። እወ። ሕጅስ ምስ ሳሌም መሳርሕቲ፣ ምስ እስታዝ መሳርሕቲ፣ ምሳኻ። ሕጂ ኣነ ከምዚ ኢለ ናብ መምህር ኣለ ክበጽሕ እየ። ምሳይ ዘይትኸዱ ገለ መለ ኢላትና። እወ። ሕጂ መጺእና ሲ ኣብዚ ምስ መጻእና ከኣ እቲ ከምዚኣ ከምዚኣ ኢላ ከኣ ቆልዓ ኣላ ትጸልይዋ ገለ መለ። ኣነ ከምዚ መስለኒ ነይሩ እቲ ክስታይ። እወ። ሕጂ እንተሪኢኻዮ ሲ እዚ ዓብዪ ነገር እዩ። እንሻላ ረቢ ዕድመን ጥዕናን ይሃባ። እንሻላ ጥዕና ይኣዝዘላ። ሕጂ እንታይ እዩ ኩሉ ግዜ ሰብሲ፣ ኣነ ካልእ እየ ከምዚ ኖርማል በጺሕና መጺና ገለ ጠዕሊልና ገለ ክስታይ ንገብር፣ ነስሕቕ እንታይ ኣለዎ ጽቡቕ ከማን ኣይርከብን እዩ፣ እዚ ሎሚ ከፊልካ ኣይርከብን እዩ። ኣብቲ ትኸይድ፣ ኣብቲ ትኸይድ፣ ኣብ ሓደ ምሳኻ ዝዓበየ፣ ምሳኻ ዝሰርሕ ዝነበረ፣ ኣብ ኩሉ ገለ ክትውዕልሲ ኣይትረኽቦን ኢኻ። ጽቡቕ ገለ ኢልና ተሓጒስና ተቐቢልናዮ። ሕጂ ቁሩብ ብጣዕሚ ተሰሚዕና፣ ኣነ ከማን እዚኣ ቆልዓ ምስ ረኣኽዋ። እንሻላ ረቢ ጥዕና ይሃባ። ሕጂ ኩሉ ግዜ እቲ ሽግርካ እንታይ እዩ? ሰብሲ ከምዚ ምሽ ኣሎ፣ ከምዚኣ ኮይነ እንድሕር ኢልካ ወይ ዝኾነ እንተ ኣዕሊልካሲ በዚኣ ትሓይሽ ከምዚኣ ትሓይሽ ገለ ሰብ ስለ ዝበሃሃል ብዙሕ ጠቕሚ ኣለዎ። ስለ ዝበሃሃልሲ ብዙሕ ጠቕሚ ኣለዎ። ሕጂ ከም ዝርእዮ ዘለኹ እዚኣ ብጣዕሚ ዓቕሚ ዝሓትት፣ ምኽሪ ናይ ለባማት ዝሓትት፣ ሓገዝ ናይ ለባማት ዝሓትት እዩ እቲ ጉዳያ ከም ዝርእዮ ዘለኹ። ሕጂ እንታይ እዩ፣ እንሻላ ሰብሲ እቲ ጉዳያ ክፈልጥ፣ እዚኣ ጥዕና ክትረክብ፣ ክትሕገዝ፣ ኩሉ ሰብ ጽቡቕ ክስምዖ፣ ኣብኣ ሓሳብ ዝህብ፣ ዋላ ዝደክም፣ ብገንዘቡ ድዩ ብሓሳቡ ድዩ ብገለ ኣነ ብጣዕሚ ክስታይ ዝገብር ነገር እዩ ከም ዝኾነ እየ ትፈልጥ። ኣብ መጨረሽታ ኤርትራዊ ከዓ ከምዚኣ ትሓይሽ እዚኣ ትሓይሽ ወይ እዚአን ክህብ ኣነ እዚአን ክውስኽ ዘይኮነስ ዋላ ብትንፋስ ከማን ዝተሓጋገዝ ስለ ዝኾነስ ቅድሚ ሕጂ እውን ብዙሕ ኢና ርኢና። ሕጂ ካብኦም ኣይትበዝሕን እያ ንሳ። እንሻላ እዚ ዕላልና ብዙሕ ለባማት ድሕሪ በፂሑስ ፍረ ረክብ እንሻላ። እወ፣ ናይ ብሓቂ ማለት ብዙሕ እንዲ ከዓ ተሰሪሑ ዘሎ ብካልእ ሳላ ኣሕዋት። እወ። ፈሊጥካዮ ደይኮንካ መን ምዃንካ ሓቲቱ ዘይኮነስ ከምዚ ኮይኑ ሽግር ረኺቡሉ ሓደ ሓውኻ ክትብሎ ከለኻ ልክዕ ከም ሽም ንህቢ ፉፍ ኢሉ መፂኡ፣ እጃሙ ኣበርኪቱ ንበዓት ሓዉ ድደርስ፣ እወ። ንሕና ኣለና ኣብ ጎንኻ ዝብል ህዝቢ እዩ ዘለና። እንድሕር ደኣ ብግቡእ በፂሑ ናብ እዝኑ ሲ ኣነ ዘይልውሃላ ንሱስ የለን ባህሊተይ። ብቐዳማይ ምስ መጻኹ ኣነ ንባዕለይ ሰንቢደ እየ ከይደ። ከምቲ ኣነ መጀመርያ ብደገ ብዕላል ክትሰምዖን መጺኻ ክትሪኦን በበይኑ እዩ። ዋላ ንስዒደይ ብቐዳይ ክነግሮ ከለኹስ፣ ዋ፣ መምህር ኣሊ ሕምምቲ ቆልዓ ኣላትኮ ኢሉኒ። እወ፣ 9 ዓመት ኣብ ዓራት ኣይትስእን እያ። ሰንቢደ ግን መጺአ ምስ ረኣኽዎ። ስለምንታይ ኣብኡ ዘይንውዕል ኢልና ኢና እሞ፣ ሕጂ ግን ከምዚ 50 ለሚን ንሓደ ሰብ ሸኽሚ፣ ን50 ሰብ ጣዕሚ እንድዩ ዝበሃል። እዋ። ኩልና ተኣኪብና እንድሕር ደኣ ኢደይ ኢድካ ኢልና፣ ፕሊስ ኣሕዋት፣ ንዮሲ ጓልና ክትርእይዋ ኢኹም። እዚ ንሕና ዝረኣናዮ እንድሕር ርኢኹሞ ከዓ እርግፀኛ እየ ዘይልውህ ወላድ ወይ ከዓ ዘይልውህ ሓዊ ሓብቲ ዘይብሉ ሰብ ከዓ ስለ ዘየለ፣ ፕሊስ ኩልና ዓቕምና ንግበር እሞ ከምቲ ግቡእ ኣብ ሕክምና በፂሓ ነዚ ዘላቶ ሕጂ ከዓ ተዕልለሉ፣ ጎያ ትፀግበሉ፣ ትምህርቲ ወፊራ ትኣትወሉ፣ እስኹም ከዓ ብዓቢኡ ፃማኹም ብኣሕዋትኩም ትኽፈሉ ይግበርኩም። ወላ ሓንቲ ኒርሰይሲ እንሻላ። ያ፣ ከቢድ እዩ። እዋ፣ ሕጂ ኣነ እታ ክስታይ እንታይ እያ ምስ መምህር ኣሌክሲ ብሳይክል እሱ እንዳኸደ፣ እስኻ ብእግርኻ ብገለ ጎፍ ጎፍ ትበሃል እያ። ከመይ ደሓን ዶ ገለ ሎሚ ኮፍ ኢሉ ሰብ ገለ ንውሕ ኢሉ ኣይዕልልን እዩ። እዚ ፀገም እዚ ከማን 9 ዓመት ገለ ዝገበረት ከምዚኣ ዋላ ከምዛ ሰላም ክቡራት ተዓዘብትና፣ እዚኣ ሓዳሽ ቻነል እያ፣ ሞራሄል ቲቪ ከዓ ትበሃል። ስለዚ ናትኩም ደገፍ ከድልየና እዩ። ላይክ፣ ሼር፣ ሳብስክራይብ፣ ኮመንቲ ሓጋዚና እዩ ንዓና። ብፍላይ ኣብቲ ንገብሮ መደባት ኮመንቲ እንድሕር ጽሒፍኩም ክትመኣዘኑና ትኽእሉ ኢኹም። ስለዚ ብሃንቀውታ ክንጽበየኩም ኢና። ላይክ ግበሩ ያ ጀማዓት ኣልኬር፣ ሼር ግበሩ ያ ጀማዓት ኣልኬር፣ ሳብስክራይብ ግበሩ። እታ ቃጭል ከኣኒ ጭው ናብላ ያ ኣኺ። ኬፍ ኣለዋ ያ ኣኺ። ኣተባብዑና። Orion TV.